በስመ አብ ወወልድ ወመንፈስ ቅዱስ አሐዱ አምላክ ናምላክ ዘወለደት በድንግልና ስጋን በድንግልና ነፍስን ጸንዐት ክብርት አዴና ቅድስት ድንግል ማርያም ዝገበረቶ ተአምራት እዚዩ ጸሎታን በረከታን ምሳናን ዘለዓለም በሐቂ ጸንዐ ይንበር በስመ አዴና ቅድስት ድንግል ማርያም ስታንጸ ሐንቲ ቤተ ክርስቲያን ነበረት በምሉ ልቡን በሙሉ ኃይሉነት ዴና ቅድስት ድንግል ማርያም ዘፍቅራ ሐደ ካህኑን ነበረ ዝካህን በዘይካ ቅዳሴና ያዴና ቅድስት ድንግል ማርያም ካለ ቅዳሴ አይቅድስኒ ካብ ዕለታት ሐደ መዓልቲ አባዕለ ዕረፍታ ዕለት 21 ጥሪ ከም ልማዱ ቅዳሴ ናይ ያዴና ማርያም ቅድስ ጀመረ ነዚ በዓል ንምምዕራግ ብዙሓት ሃብታማት ነጋድያን ተኣከቡ አማ ከለዚ ህዝቢ ሓደ ብፅንዓት ሓይሉን ዝዕበን ብብዝሒ ገንዘቡ ዝምክሐን ሃብታም ሰብኣይ ነበረ ብቓል እቲ ካህን ካብ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴኣ ክነግር እየ ዝብል ናይ ኣዴና ቅድስት ድንግል ማርያም ቅዳሴ ክንገር ምስ ሰምዐ እዚ ሃብታም ሰብኣይ ብናይ ጸርፊ ቓል ደንጉሳዕ በሎ እቲ ናይ ጥንቲ ጸላኢና ኣቦ ኩሉ ክፋእ ዝኾነ ዲያብሎስ ስለ ዝተፈታተኖ ኣብዚ ዓብዪ በዓል ነዚ ቓል ተዛሪቡ ኣብ መንጎ ቅዳሴ ቑርባን ብማእክል ቤተ ክርስትያን ወፂኡ ኸደ እዚ ዕቡይ ዝልቡን ስሱዕ ዝዓይኑን ሃብታም ሰብኣይ ኣብ ቤቱ ምስ በጽሐ ነፍሱ ክሳዕ እተሓልፍ ደም ተፈአ ምእመና ንማእዲ እግዚኣብሔር ቅዱስ ቁርባን ቅድሚ ቆሪቦም ምውፅኦም ሓደ ዘደንቕን ዘርዕድን ብዛዕባ እቲ ንቅዳሴ ንኣምላኽ ዝወለደት ብድንግልና ስጋን ብድንግልና ነፍስን ጸንዐት ክብርቲ ኣዴና ቅድስት ድንግል ማርያም ኒዒቑ ካብ ማእዲ እግዚኣብሔር ተፈልዩ ዝኸደ ስሱዕን ዕብዩን ዝኾነ ሃብታም ሰብኣይ ከምዝ ሞተ ምስ ሰምዑ ብዛዕባ እዚ ነገር ብጣዕሚ ይፈርሁን ሰንበዱን ኣብ ግዜ ቅዳሴ ካብ ቤተ ክርስትያን ክወፅእ ከሎ ኣብ ልዕሊ እቲ እግዚኣብሔር ዝሸሞ ካህን ቃል ጸርፊ ክዛርብ ሰምዑ ኩሎም ሰንበዱን ኣንቀጥቀጡን እቲ ንመንፈስ ቅዱስ ዝጸረፈ ሓጢኣቱ በዛ ዓለም ኮነ በቲ ዝመጽእ ዓለም ኣይሕደገሉን እዩ ዝብል ቃል ወንጌል ኣብኡ ተፈጸመ ናይዚ ሃብታብ ሰማይ ኣማውታ ክርዩ ተኣኪቦም ዝነበሩ ሰባት ኩሎም በዝተ ኣምራት ተደነቑ ኩሎም ኣሕዋቱን ኣዝማዱን መሪር ብኽያት በኸኢሉ ካብ ፍቕሪ ናይ ኣዴና ቅድስት ድንግል ማርያም ስለ ዝተፈለየ ኣምሪሮም በኸኢሉ ነዚ ናይ ኣዴና ቅድስት ድንግል ማርያም ዓብዪ ተኣምራት ሰማዕኩም ኦ እግዚኣብሔር ዘፍቅረኩም ኣሕዋተይ ካብ ፍቕራ ክትወድቁ ተጠንቀቑ ናይ ኣዴና ቅድስት ድንግል ማርያም ቅዳሴኣን ውዳሴኣን መዝሙራን ኣብቲ ትሰምዕሉ ግዜ ምንም ዘይጠቅምን ዘይረብሕን ኣይምሰልኩም ናይዚ ሃብታብ ሰማይ ኣማውታ ንኣና ዝተጻሕፈልና ንትምህርትናን ንተግሳጽናን ምእንቲ ክኾነና እዩ ጸሎታን በረኸታን ምሕረት ፍቁር ወዳን ምስኩላትና ህዝበ ክርስቲያን ይኹን ኣሜን።